ሰላም፣ ከመይ ተምስዩ ፈነወ ኤሪ ቲቪ ምክታል ትርከቡ ዝኸርኩም ተዓዘብትና? ሰዓት 9 ኣኺሉን ሎሚ ዓርቢ 18 ሕዳር ዝተዳለወ ዜና ምስናዶ ንፍልም ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ወፍሪ ክታበት መንሽሮ ክሳድ ማህፀን ብደረጃ ሃገር ዝመጽእ ሶኒ ክጅምር እዩ። ኣብ ንኡስ ዞባ ሃይኮታ 750 ሄክታር ምህርቲ ብወፈራታት ህዝብን ሰራሕተኛታትን ተኣኪቡ። መባእታ ማእከላይን ደረጃ ቤት ትምህርቲ ዓደርደን ኣብ ካልኣይ ደረጃ ምዕባያ ብተሳታፍነት ተምሃሮ ዓቢ ድርኺት ፈጢራ። ዓመታዊ ዋዕላ መራሕቲ ሃገራት ቁጠባ ውድብ ኤስያ ፓሲፊክ ኣብ ታይላንድ ይካየድ ኣሎ። ሰሜን ኮርያ ናብ ግዝኣት ኣሜሪካ ክበጽሕ ከም ዝኽእል ዝተገልጸ ባሊስቲክ ሚሳይል ከም ዝፈተነት ተቓሊሑ። ኣብ ሶርያ ንዝርከብ መዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ሮኬት ከም ዝተፈጸመ ተገሊጹ። ዝርዝራት ዜና። ቀዳማይ እብረ ወፍሪ ክታበት መንሽሮ ክሳድ ማህፀን ብደረጃ ሃገር ዝመጽእ ሰኑይ 21 ሕዳር ክጅምር ምዃኑ ሚኒስትሪ ጥዕና ሓቢሩ። ወኪል ኤሪና ዳንኤል ወልዱ መልክዕ ጸብጻብ ንዘዳለዎ ትሕዝቶ ግርመስቀል ገረዝጌር ከቕርቦ እዩ። ወፍሪ ክታበት መንሽሮ ክሳድ ማህፀን ብደረጃ ሃገር ዝመጽእ ሰኑይ 21 ሕዳር ክጅመር እዩ። እዚ ክሳብ ዓርቢ 25 ሕዳር ዝቕጽል ሃገራዊ መደብ ኣብ 1382 ኣብያተ ትምህርቲ፣ 301 ትካላት ጥዕና፣ 250 ግዝያዊ ነቑጣታት ከምኡ እውን 60 ተንቀሳቐስቲ ኣሃዱታት ከም ዝወሃብን ኣብ ክሊ ዕድመ 9 ክሳብ 14 ዓመት ዝርከባ 300,000 ደቂ ኣንስትዮ ክኽተባ ትጽቢት ከም ዝግበርን ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ሓቢሩ። እዚ ዕላማ እንታይ እዩ? እዘን ኣብ ክሊ እዚ 9 ስጋብ 14 ዓመት ዕድመ ወይ 15 ዓመት ዘይበጽሓ ኣዋልድ ገና ኣብቲ ናይ ወሊድ ዕድመ ቅድሚ ምብጽሐን፣ ጾታዊ ርክብ ቅድሚ ምጅማረን እዚ ክልተ ተኸታታሊ ክታበት እንተ ደኣ ወሲደን ኣብቲ ናይ መፍረ ዕድመ ምስ በጽሓ ኣብቲ ናይ ምፍራይ ወይ ከዓ፣ ቆልዓ ምውላድ ምስ ጀመራ ምስ ተመርዓዋ እቲ ሕማም ወላ ሓንቲ ክገብረና ኣይክእልን እዩ። ማለት ኦረዲ ናይ ምክልኻል ዓቕሚ ኣማዕቢለን ስለ ዘለዋ ኣብቲ ግዜ እቲ ኣብቲ ንሳተን ጾታዊ ርክብ ክገብራሉ፣ ሓዳር ክገብራሉ ምስ ጀመራ ወላ ንወዲ ተባዕታይ ይኹን ወላ ንአን ውሑሳት እየን ማለት እዩ። ነቲ ወፍሪ ንምዕዋት ዘድሊ ናውትን ዓቕሚ ሰብን ተዳልዩ ኣሎ ዝበለ ኣቶ ቴድሮስ፣ ካብ ዝሓለፈ ወርሒ መስከረም ኣትሒዙ ኣብ 67 ንኡሳን ዞባታት ሓይልታት ዕማም ብምቋምን ብኹለን ቋንቋታት ሃገርና መጎሳጎሲ ጽሑፍ ብምድላውን ክካየድ ዝጸንሐ ንጥፈታት ንዓወት ናይቲ ወፍሪ ኣዝዩ ወሳኒ ከም ዝኾነ ኣብሪሁ። እቲ ክታበት ኣብ ክልተ እብረ ከም ዝወሃብ ዝሓበረ ኣቶ ቴድሮስ፣ እቲ ቀዳማይ ካብ 21 ክሳብ 25 ሕዳር፣ እቲ ካልኣይ ድማ ድሕሪ ሽዱሽተ ኣዋርሕ ማለት ኣብ ወርሒ ጉንበት 2023 ከም ዝካየድ ብምጥቃስ፣ ንውጽኢታውነት ናይቲ ክታበት ኣብቲ ዝተጠቕሰ ክሊ ዕድመ ዝርከባ ደቂ ኣንስትዮ ኣብ ክልቲኡ ግዜ ክኽተባ ከም ዘለወን ኣገንዚቡ። ሓንቲ ጓል ቀዳመይቲ ክታበት ኣብ ወርሒ 11 2022 እንተ ደኣ ወሲዳ፣ እታ ካልኣይቲ ክታበት ኣብ ወርሒ 5 2023 እንተ ደኣ ዘይወሲዳታ፣ እታ ቀዳመይቲ ክታበት ኣይሰርሕን እያ፣ ትርጉም የብሉን። እዚ ክታበት እዚ ኣዝዩ ክቡር እዩ። መንግስቲ ከዓኒ ዝለዓለ ኮሚትመንት ኣርእዩ፣ መሻርክቲ ከዓ ዝለዓለ ኮሚትመንት ኣርእየን፣ ክብሩ ኣብ ግምት ከይኣተወ ንድሕነት ናይተን ኣዋልድ ኣብ ግምት ብምእታው ወጻእታት ተገይርዎ እዩ። ድሕነት ከዓ ናታ ናብ ምሉእ ጥዕና ናይ መጻኢ ህይወታ ክረጋገጽ እንተኾይኑ ክልተ ተኸታታሊ ክታበት ክትወስድ ኣለዋ ማለት እዩ። ድሕሪ እዚ ብመልክዕ ወፍሪ ዝካየድ መደብ ትሕቲ 9 ዓመት ንዝነበራ ደቂ ኣንስትዮ ምኽታብ ስለ ዝቕጽል ናብ ነፍሲ ወከፍ ትካል ጥዕና ብምኻድ ክኽተባ ኣተሓሳሲቡ። እዚኣ ውድእ ምስ ኣበልና ድሕሪ ሰሙን ኩለን ትሕቲ 9 ዓመት ዘለዋ 9 ዓመት ምስ ረገጻ ኣብ ነፍሲ ወከፍ ትካል ጥዕና እቲ ክታበት ኣሎ። ከም ስሩዕ 9 ዓመት ዝረገጸት ጓል ኩለን ኣብ ትካል ጥዕና መፅአን ክታበት ክወስዳ ክእላ እየን፣ ወይ ከዓ ኣብ ቤት ትምህርቲ እውን ንሕና ከም ብኣውትሪች መልክዕ ኮይኑ ክታበት ጀሚረን ከም ዝውዳእ ክንገብረን ኢና። ሕጂ እንታይ ማለት እዩ? ቀዳመይቲ ክታበት 9 ዓመት ምስ ረገጻ ክወስዳ እየን ኣብ ዝኾነ ግዜ ማለት እዩ። እንደገና ድሕሪ ሽዱሽተ ወርሒ ከዓኒ ብቆጸራ ተታሒዘን ናይ ክታበት ካርድ ኣለወን፣ ሬጅስተር ኣሎ ኣብቲ ትካል ጥዕናን ቤት ትምህርትን እንደገና ድሕሪ 6 ወርሒ መፅአን ከዓ እታ ክታበት ካልኣይቲ ክወስዳ እየን። ኣቶ ቴድሮስ ኣብ መወዳእታ ነዚ ሃገራዊ ወፍሪ ንምዕዋት ናብተን ካብ ትምህርቲ ወፃኢ ዘለዋ ኣስታት 75,000 ደቂ ኣንስትዮ ምብጻሕ ስለ ዘድሊ ምትሕብባር ህዝቢ ብፍላይ ከኣ ኣመሓደርቲ ንኡሳን ዞባታትን ምምሕዳራት ከባብን ክዓዝዝ ተላብዩ። 225,000 ዝኾና ማለት 75 ካብ ሚእቲ ኣብ ቤት ትምህርቲ ክንረኽበን ኢና። እተን 75,000 ከኣ ካብ ትምህርቲ ወፃኢ እየን ዘለዋ። ዋላ እውን ብቁፅረን ውሑዳት ይኹና ንአን ንምብፃሕ ግን ብዙሕ ስራሕ ክሓተና እዩ። ናይ ህዝቢ ምትሕብባር ክሓትት እዩ። ናይ ምምሕዳር ከባቢታት ሓለፍቲ ምትሕብባር ክሓትት እዩ። ናይ ንኡስ ዞባ ኣመሓደርቲ ምትሕብባር ክሓትት እዩ። ቀዲሞም ልክዕ ከምታ ሚኒስትሪ ትምህርቲ ዝገብራ ዘሎ ኣስማተን ቁፅረን ሒዞም ዝፀንሑና ዘለዉ ንሳቶም እውን ብዝተኻእለ መጠን ኣብተን ዓድታት ዘለዋ ኣብ መጓሰ ይሃለዋ፣ ኣብ ገዘን ይቀመጣ፣ ናይ ጥዕና ፀገም ናብ ትምህርቲ ክኸዳ ኣይኽኣላ፣ ከምኡውን ካብ ቦታ ናብ ቦታ ይንቀሳቐሳ ይሃለዋ፣ ኣብተን ናይ ክታበት መዓልቲ እተን ነዚ ክታበት ብቑዓት ዝኾና ኣዋልድ ኣብቲ ናይ ክታበት መዓልቲ ተረኺበን ወይ ቦታ ተረኺበን ከም ዝኽተባ ክንግበር እዩ ማለት እዩ። ኣብ ንኡስ ዞባ ሃይኮታ ኣባላት ህዝባዊ ሰራዊት፣ ሰራሕተኛታት መንግስትን ህዝብን ዝተሳተፍዎ ኣድማዒ ወፍራታት ምእካብ ምህርቲ ተኻይዱ። በቲ ልዕሊ 7,600 ሓይሊ ሰብ ዝተሳተፎ ወፍራታት ኣብ ፕሮጀክታት ሕርሻ ዓዲ ዑመርን ፋንኮን ዝተዘርአን ኣብ ምክልኻል ሃገር ናይ ዝርከቡን ብጠቕላላ 750 ሄክታር ከም እተኣከበ ወኪል ኤሪና ሓቢሩ። ኣብ ምምሕዳር እቲ ንኡስ ዞባ ሓላፊ ኣሃዱ ምክትታል ዓድታትን ፕሮጀክታትን ኣቶ ፍሳሄ ኣብርሃ ንኤሪና ኣብ ዝሃቦ ሓበሬታ፣ ኣብ ፕሮጀክታት ሕርሻ ዓዲ ዑመርን ፋንኮን ኣብ 450 ሄክታር፣ ኣብ 12 ምምሕዳራት ከባቢ ድማ ኣብ 300 ሄክታር ዝተዘርአ ኣእካል ከም እተኣከበ ገሊጹ። እቲ መደብ መቐጸልታ ናይቲ ጽጉማት ወገናት ንምድጋፍ በብከባቢኡ ክካየድ ዝጸንሐ መደባት ምዃኑ ዝጠቐሰ ኣቶ ፍሳሄ፣ ብዝለዓለ ወዳድባ ክቕጽል ምዃኑ ኣረጋጊጹ። ኣብ ንኡስ ዞባ ኣቑርደት ናይ መባእታ ማእከላይን ደረጃ ኣገልግሎት ክትህብ ዝጸንሐት ቤት ትምህርቲ ዓደርደ ናብ ካልኣይ ደረጃ ብምዕባያ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዕቤት ኣርእዩ። ርእሰ መምህር እታ ቤት ትምህርቲ መምህር ሱሌማን ዑስማን ንኤሪና ኣብ ዝሃቦ ሓበሬታ፣ ምስ ዕቤት ደረጃ ናይታ ቤት ትምህርቲ ቁጽሪ ናይቶም ብሰንኪ ራሕቂ ቦታን ማሕበረ ቁጠባዊ ሽግራትን ካብ መኣዲ ትምህርቲ ዘቋረጹ ዝነበሩ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ከም ዘንቆልቆለ ገሊጹ። ተሳታፍነት ተምሃሮ ብሓፈሻ ብ30 ሚእታዊት፣ ናይ ደቂ ኣንስትዮ ድማ ብ50 ሚእታዊት ከም ዝበረኸ ዝሓበረ መምህር ሱሌማን፣ ናይ ትምህርቲ ግዜ ንዝሓለፎም ኣብ ዝተራሕወ ዕድል መደብ ዓርዮት እውን ኣስታት 240 ተምሃሮ ይሳተፉ ከም ዘለዉ ሓቢሩ። መምህር ሱሌማን ኣብ መወዳእታ፣ ቤት ትምህርቲ ዝካየድ ዘሎ መደብ ምግራብ ንምዕዋት ቀጽሪ ናይ ምህናጽ መደብ ከም ዘሎ ጠቒሱ፣ ኣብ መስርሕ ምምሃርን ምስትምሃርን ሓጋዚ ተራ ክጻወት ዝኽእል ኣገልግሎት ኮምፒውተር ንምትእትታው ዝምልከቶ ኣካል ቆላሕታ ክገብረላ ተላብዩ። ጨንፈር ሃማደኤ ዞባ ደቡብ ቀይሕ ባሕሪ፣ ኣብ ራ ንኡስ ዞባ ኣርዓታን ዕድን ንኡስ ዞባ ማእከል ደንካልያን ንሰለስተ ኣዋርሕ ብስራሓት ላኻ ማለት ፍዕሎ ዘሰልጠነን 40 ደቂ ኣንስትዮ ብ15ን 16ን ሕዳር ተመሪቐን። ኣብቲ ናይ ምምራቕ ስነ ስርዓት ሓላፊት ጨንፈር ወይዘሮ ሳዕድያ እብራሂም፣ ሃማደኤ ሞያዊ ዓቕሚ ደቂ ኣንስትዮ ምዕባይ ብቐጻሊ ካብ ዝሰርሓሉ መደባት ምዃኑ፣ እቲ ዕላማ ድማ ኣለይቲ ስድራ ደቂ ኣንስትዮ ነብሰን ንክኽእላ ከም ዝኾነ ብምሕባር፣ ሰልጠንቲ ቀሲመንኦ ንዘለዋ ሞያ ብስራሕ ኣማዕቢለን መነባብሮአን ከመሓይሻ ትጽቢት ከም ዝግበረለን ኣብሪሃ። ኣመሓዳሪ ንኡስ ዞባ ኣርዓታ ኣቶ ሃብተኣብ ገብረኣብን ኣካያዲ ስራሕ ንኡስ ዞባ ማእከል ደንካልያ ኣቶ ኣደም ዓብደላን ብወገኖም፣ እተን ደቂ ኣንስትዮ ንዝቐሰምኦ ሞያ ብጉጅለ ይኹን ብውልቂ ኣብ ባይታ ክሰርሓሉ ኣብ ዝወስድኦ ተበግሶ ደገፍ ምምሕዳር ከም ዘይፍለየን ኣረጋጊጾም። ተሳተፍቲ ብወገነን፣ እቲ ስልጠና ኣብ ርእሲ እቲ ሞያዊ ረብሕኡ ቁጠባዊ ረብሓ እውን ከም ዝነበሮ ብምጥቃስ፣ ኣብ ባይታ ብግብሪ ከም ዝሰርሓሉ ቃል ኣትየን። ኣብ ንኡስ ዞባ ፎሮ ብዝተገበረ ጎስጓሳት ሸፈነ ኮም ዝመርሖ መደባት ከባቢያዊ ጽሬት 96 ሚእታዊት ከም ዝበጽሐ ሓላፊ ህዝባዊ ጥዕና እቲ ንኡስ ዞባ ነርስ ሚካኤል ገብራት ገሊጹ። ኣብ 2009 ኣብ ውሱናት ዓድታት ዝተጀመረ ኮም ዝመርሖ መደባት ከባቢያዊ ጽሬት ክሳብ 2018 ብዘገምታ ክቕጽል ድሕሪ ምጽናሕ፣ ኣብ 2019 ብደረጃ ንኡስ ዞባን ምምሕዳራት ከባብን ዳግም ተወዲቡ ብዝሓየለ ክስርሓሉ ከም ዝተጀመረ ዝሓበረ ነርስ ሚካኤል፣ ደግሲ ዘጋጠመን ሓዊስካ 48 ዓድታት ነቲ መደብ ብምልኣት ከተግብራ ከለዋ፣ ዝተረፋ ክልተ ዓድታት ኣብዚ ቀረባ እዋን ክዛዝማ ምዃነን ኣፍሊጡ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ዘርእዝጊ ማርያም ብግድኡ፣ ዝተቐረበ ናውትን ንጽጉማት ዝተገብረ ደገፍን ኣብ ዓወት ናይቲ መደብ ዓቢ ኣስተዋጽኦ ከም ዝነበሮ ኣረዲኡ። ንኡስ ዞባ ፎሮ ልዕሊ 9,000 ስድራ ቤታት ይነብርኦ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መበል 29 ዓመታዊ ዋዕላ መራሕቲ ሃገራት ቁጠባ ውድብ ኤስያ ፓሲፊክ ሎሚ 18 ሕዳር ኣብ ከተማ ባንኮክ ታይላንድ ተኸፊቱ። ኣብዚ ንክልተ መዓልታት ዝቕጽል ዋዕላ ዘላቒ ምዕባለ ኣባል ሃገራት፣ ጸጥታውን ክሊማውን ብድሆታት፣ ከምኡውን ለበዳ ኮሮና ቫይረስን ንምግትኡ ክግበር ብዛዕባ ዘለዎ ሓባራዊ ምትሕግጋዝን ዝብሉ ኣጀንዳታት ቀሪቦም ኣለዉ። ኣብዚ ዋዕላ እዚ ብዘይካ ዞባዊ ስምምዓት ሃገራት ብተናጸል ቁጠባውን ንግዳውን ውዕላት ክኽትማ እውን ትጽቢት ይግበር። ዋዕላ መራሕቲ ሃገራት ቁጠባ ውድብ ኤስያ ፓሲፊክ ብሰንኪ ለበዳ ኮሮና ቫይረስ ድሕሪ 2018 ሎሚ ንፈለማ ግዜኡ እዩ ብናይ ገጽ ንገጽ ርክብ ዝካየድ ዘሎ። ኣብ 1989 ዝተመስረተ ቁጠባዊ ውድብ ኤስያ ፓሲፊክ 21 ኣባል ሃገራት ይሓቁፍ። ሰሜን ኮርያ ትማሊ 17 ሕዳር ዝፈተነቶ ናይ ነዊሕ ርሕቀት ባሊስቲክ ሚሳይል ናብ ግዝኣት ሕቡራት መንግስታት ኣሜሪካ ክበጽሕ ከም ዝኽእል ተገሊጹ። በዚ ድማ እቲ ሚሳይል ኣብ ልዕሊ ኣሜሪካን መሻርኽቲ ሃገራት ኤስያን ከቢድ ጸጥታዊ ሻቕሎት ፈጢሩ ከም ዘሎ ናይ ቀረባ ተዓዘብቲ ሓቢሮም። ነቲ ፈተነ ዝኾነነት ኣሜሪካ ኣብ ልዕሊ ሰሜን ኮርያ ተሪር ስጉምቲ ከም እትወስድ ኣጠንቂቓ ኣላ። እንተኾነ ግን እቲ ስጉምቲ እንታይ ምዃኑ ኣይገለጸትን። ኣሜሪካን ደቡብ ኮርያን ንዘካይድዎ ዘለዉ ሓባራዊ ወታደራዊ መናውራታት መልሰ ግብሪ ከም እትህበሉ ትገልጽ ሰሜን ኮርያ፣ ሓድሽ ኒውክሌሳዊ ፈተነ ከም እተካይድ እውን ክትእምት ጸኒሓ ኣላ። እታ ሃገር ኣብ ዝሓለፈ ክልተ ኣዋርሕ ጥራይ ልዕሊ 50 ፈተነታት ሚሳይል ከም ዘካየደት ዝጠቕሱ ጸብጻባት፣ ብሰንኪ ቅልውላው ሓውሲ ደሴት ኮርያ ዝኸፍአ ኣንፈት እናሓዘ ይመጽእ ከም ዘሎ የረድኡ። ሎሚ 18 ሕዳር ኣብ ሶርያ ንዝርከብ መዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ሮኬት ከም ተፈጸመ ካብቲ ከባቢ ዝተፈነወ ዜና ኣረዲኡ። በቲ ብኣውራጃ ዲር ኣዙር ዝተፈጸመ መጥቃዕቲ ኣብ ህይወት ሰብ ይኹን ንብረት ዝወረደ ክሳራታት ዝገልጽ ሓበሬታ እኳ እንተዘየለ፣ ኣንጻር ህላወ ኣሜሪካ ኣብ ሶርያ ዝካየድ ዘሎ ተቃውሞታት እናሓየለ ይመጽእ ከም ዘሎ ዘመልክት ምዃኑ ግና ናይ ቀረባ ተዓዘብቲ ይሕብሩ። ኣብ ሶርያ ኣብ ልዕሊ ዘሎ መዓስከራት ኣሜሪካ መጥቃዕትታት ሮኬት ክካየድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣሜሪካ ብዘይ ፈቓድ መንግስቲ ሶርያ ካብ 2014 ናብታ ሃገር ወታደራዊ ወፍሪ ተካይድ ከም ዘላ እዩ ዝፍለጥ። ቀንዲ ዕላማ ናይቲ ወፍሪ ጸጋታት ነዳድን ምዝማት ምዃኑ ምስ ኩነታት ሶርያ ቅርበት ዘለዎም ወገናት ይሕብሩ። መጠን ቁጠባዊ ዝቕባበ ጃፓን ኣብ ውሽጢ 41 ዓመታት ናብ ዝለዓለ ደረጃኡ ከም ዝዓረገ ጸብጻባት ሓቢሮም። ብመሰረት እቶም ጸብጻባት፣ ዋጋታት መግቢ፣ ነዳድን መጓዓዝያን ድሕሪ እቲ ናይ 1982 ናብ ዝለዓለ ደረጃ ከም ዝደየበ ተፈሊጡ ኣሎ። እቲ ቁጠባዊ ተርእዮ ኣብ ልዕሊ ህዝቢ ከቢድ ማሕበረ ቁጠባዊ ጸቕጢ ፈጢሩ ከም ዘሎ እዩ ዝግለጽ። መንግስቲ ጃፓን ነቲ ክስተት ንምህዳእ 260 ቢልዮን ዶላር ክስልዕ ከም ዝወሰነ ዝዝከር እዩ። ቁጠባዊ ዝቕባበ ብደረጃ ዓለም ብሓፈሻ፣ ኣብተን ብቁጠባ ዝበልጸጋ ሃገራት ድማ ብፍላይ እናወሰኸ ይመጽእ ከም ዘሎ ጸብጻባት የረድኡ። በቲ ክስተት ቁጠባ ሓያሎ ሃገራት ናብ ደረጃ ዝሕታለ ክወርድ ከም ዝኽእል ክኢላታት ናይቲ ዓውዲ የጠንቅቑ ኣለዉ። ሸውዓተ ኣባል ሃገራት ምዕራብ ኣፍሪቃ ማለት ኣይቨሪ ኮስት፣ ማሊ፣ ኒጀር፣ ቡርኪና ፋሶ፣ ጋና፣ ቶጎን ቤኒንን ሽበራ ንምግታእ ጸጥታውን ወታደራውን ምትሕብባረን ከሐይላ ተሰማሚዐን። እተን ሃገራት ኣብ ከተማ ኣክራ ጋና ኣብ ዘካየድዎ ዘለዋ ርክብ፣ ኣብቲ ዞባ እናዛየደ ዝመጽእ ዘሎ ሽበራዊ ተርእዮታት ብዞባዊ ውህደት ጥራይ ከም ዝምከት ሓቢረን። ነቲ ተርእዮ ንምግታእ ኣብ ዞባ ምዕራብ ኣፍሪቃ ተዋፊሩ ዘሎ ግዳማዊ ወታደራዊ ሓይሊ ዛጊት ዝጥቀስ ኣበርክቶ ብዘይምግባሩ፣ ኣንጻሩ ዝቐንዐ ተቃውሞታት እናሓየለ ይመጽእ ከም ዘሎ ጸብጻባት የረድኡ። ካብ 2013 ኣብ ማሊ ተዋፊሩ ዝጸንሐ ሰራዊት ፈረንሳ ብትእዛዝ መንግስቲ ማሊ ከም ዝወጸ ዝፍለጥ ኮይኑ፣ ኣብታ ሃገር ሰራዊተን ዘዋፈራ ካልኦት ሃገራት ምዕራብ እውን ናይ ምውጻእ ስጉምቲ ይወስዳ ምህላወን እዩ ዝግለጽ። ጸጥታዊ ዘይምርግጋእ ዞባ ምዕራብ ኣፍሪቃ ብዞባዊ ውህደት ጥራይ ክምከት ከም ዝግባእ ክኢላታት ክገልጹ ጸኒሖም እዮም። ደቡብ ኮርያን ስዑድ ዓረብን ኣብ ዝተፈላለዩ ጽላታት ወፍሪ ንምክያድ ዘኽእል ናይ ልዕሊ 30 ቢልዮን ዶላር ስምምዓት ከቲመን። እቲ ስምምዓት ወራሲ ዓራት ስዑድ ዓረብ መሓመድ ቢን ሳልማንን ፕረዚደንት ደቡብ ኮርያ ዩን ሱክ ዩዌልን ትማሊ 17 ሕዳር ኣብ ከተማ ሶል ኣብ ዘካየድዎ ርክብ እዩ ተበጺሑ። መሰረት ስምምዓት፣ ስዑድያን ደቡብ ኮርያን ኣብ ጽላታት ጸዓት፣ ንግዲ፣ ምክልኻል፣ ኢንዱስትሪ፣ ህንጻን ካልእን ወፍሪ ከካይዳ ምዃነን ተፈሊጡ ኣሎ። ክልቲኤን ሃገራት ተግባረ እቲ ውዕል ንምቅልጣፍ ከም ዝሰርሓ ኣብቲ ርክብ ሓቢረን። ኣብ ወሽመጥ ቃዛ መዓስከር ተመዛበልቲ ብዘጋጠመ ሓደጋ ባርዕ ቆልዑ ዝርከብዎም ብውሕዱ 21 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ትማሊ 17 ሕዳር ዝተኸስተ ሓደጋ ህሱያት ዝርከብዎም ዓሰርታት ቆሲሎም ብምህላዎም ቁጽሪ ምዉታት ክዛየድ ከም ዝኽእል ግምታት ኣሎ። ጠንቂ ናይቲ ሓደጋ ዛጊት ኣይተነጸረን ዘሎ። በቲ ዝሰዓበ ከቢድ ሰብኣዊ ክሳራ ሓዘኑ ዝገለጸ ፕረዚደንት ፍልስጤም ማሕሙድ ዓባስ ናይ ሓዘን ግዜ ኣዊጁ ኣሎ። ኣብ መዓስከራት ተመዛበልቲ ወሽመጥ ቃዛ ሓደጋታት ባርዕ ክኽሰት ናይ ፈለማ እኳ እንተዘይኮነ፣ እዚ ናይ ሕጂ ግና ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ይጠቕሱ። ኣብቲ ወሽመጥ ልዕሊ 600,000 ተመዛበልቲ ዝተዓቕብሉ ሸሞንተ ዓበይቲ መዓስከራት ከም ዘሎ እዩ ዝግለጽ። ነዚ ሰዓት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ወፍሪ ክታበት መንሽሮ ክሳድ ማህፀን ብደረጃ ሃገር ዝመጽእ ሶኒ ክጅምር እዩ። ኣብ ንኡስ ዞባ ሃይኮታ 750 ሄክታር ምህርቲ ብወፍራታት ህዝብን ሰራሕተኛታትን ተኣኪቡ። መባእታን ማእከላይን ደረጃ ቤት ትምህርቲ ዓድርዲ ናብ ካልኣይ ደረጃ ምዕባያ ኣብ ተሳታፍነት ተምሃሮ ዓቢ ድርኺት ፈጢራ። ዓመታዊ ዋዕላ መራሕቲ ሃገራት ቁጠባዊ ውድብ ኤስያ ፓስፊክ ኣብ ታይላንድ ይካየድ ኣሎ። ሰሜን ኮርያ ናብ ግዝኣት ኣሜሪካ ክበጽሕ ከም ዝኽእል ዝተገልጸ ባሊስቲክ ሚሳይል ከም ዝፈተነት ተቓሊሑ። ኣብ ሶርያ ንዝርከብ መዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ሮኬት ከም ዝተፈጸመ ተገሊጹ። እምበኣርከ ዝኸበርኩም ተዓዘብቲ ነዚ ሰዓት ዝተዳለወ ዜናታት ውሽጢ ወጻኢ ናብ ዝተዛዘመ ኣሎ። ስለምክትታልኩም።